ንህዝባዊ ሓይሊ። ፈጺሙ ኣይልውጥን፣ ስድሪ እውን ኣይከይድን፣ ተንከስ ኢሉ ይብገስን፣ ኣብ ኣባ ክማስን፣ ኣብ መጨረሻ ምስ ውጽኢት ኣልቦ ሓሳቡ ሕፍረት ተጎልቢቡ። ወዲ ሰበይቲ እየ። ኣንታ ሽበትካ ቆጺርካ ነብስኻ ትሕኩራ፣ ህሩግ ዝበልካኒ ተኸዲንካ ጉራ፣ እቲ ቅንዕ ምባለይ ከምዛ ክሳድ ኮብራ፣ ወዲ ሰበይትነተይ ዶ ነዛ ኣደይ የሕስራ? ወዲ ሰበይቲ ምዃነይስ እዝጊ ፍለጠካ። ወዲዛ ወርቃ ሸይጣን ኣብ ርኹባት፣ ኣብ ርእሰይ ዘስረጸት ወርቂ ሓሳባት። ወዲዛ ጾር ናብራ እናኸበዳ፣ ኣበደን ኢላ ዘየልዓለት ኢዳ። ወዲዛ ኣብ ረሃጻ ዝሓጸበት ገጻ፣ ንዓይ ከተወጅህ ዘፈሰመት ወዛ። ወዲዛ ቁርን ኣሳሒታ እናኸንደዳ፣ ሙቐት ዝዘርኣትለይ ፍቕሪ ኣጓጒዳ። ወዲዛ ጸሓይ ንእስነት ኣዕሪባ፣ ጸሓይ ዘድመቐት ጽግዕነት ኣቑሪባ። ወዲዛ ሰብ ርእሱ ምዃን እናሓርበቶ፣ ሰብኣይን ሰበይትን ኮይና ዝኸኣለቶ። ወዲዚኣ እየ ጽቡቕ ጌርካ ፍለጦ። ትብዓተይ ኣብ ትሕትናይ ተኺላ፣ ትሕትና ዘይምዃኑ ድና፣ ቅንዕና ዘይምዃኑ ድርቅና፣ ኣምሂራትኒያ በቲ ቅኑዕ ግብራ። በጽዋር ንኣሽቱ ገዘፍቲ ኢኾ እሳተ ጎሞራዊ፣ ዕርደይ ሓዊ ተፋእቲ ንወራሃር ኣምከንቲ፣ ፈልከት ዘይብሉ ካብቲ ቅኑዕ መትከሎም ዋላ እውን ስጉምቲ። ታንክታት። ኣነ እገብር ነይረ ዝብል ወዲ ተባዕታይ ትረክብን ኢኻ። ድሕሪ ናይ ነዊሕ ጉዕዞ፣ ኣድካሚ ጉዕዞ፣ ኣነ ኣብ ተመኩሮይ ክሳብ 18 ሰዓት ብዘይ ዕረፍቲ ዝተጓዓዝናሉ ቦታታት ነይሩ። 18 ሰዓት ብዘይ ዕረፍቲ። ምሳና ክጓዓዛ ውዒለን ሓዲረን፣ ኣብቲ መዕረፊ ቦታ ዝተመደበልና ቦታ ክነዕርፍ ከለና፣ እታ ላዕልን ታሕትን ኢላ መግቢ ኣብሲላ፣ ሻሂ ኣፍሊሓ፣ ነቲ ደኺሙ ዘሎ ተጋዳላይ እትቕርብ ዝነበረት ጓል ኣንስተይቲ እያ። ገድሊ ጾታ ብዘይፈሊ ተሳትፎ ተርዒኑ፣ ህዝባዊ ግንባር ሓርነት ኤርትራ ገና ኣብ ገድሊ ናጽነት ከሎ ኣብ ሜዳ ይኹን ኣብ ስደት ንውዳበ ህዝባዊ ማሕበራት ባይታ ብምንጻፍ ሓያሎ ማሕበራት ንኽምስርታ ሰርሐ። ኣብ 1979 ዓመተ ምህረት ንቕሓት ደቂ ኣንስትዮ ዝብርኸሉን ንመሰል ዝጠበቐሉን መንገዲ ንምጥጣሕ ኣብ በረኻታት ሳሕል እንከላይ ኣብ ስደት ዝርከባ ደቂ ኣንስትዮ ዘጠቓልል ማሕበር ደቂ ኣንስትዮ ኤርትራ ሃማደኤ መስረተ። ህዝባዊ ማሕበራት ንገድሊ ኤርትራ ቀሊል ዘይኮነ ሓገዝ ኣብ ምግባር ነጠፋ። ኣብ እዋን ገድሊ ዝተመስረተ ሃማደኤ ድሕሪ ናጽነት ኤርትራ እውን ቀንድን እንኮን ጽላልን ጠበቓን ደቂ ኣንስትዮ ኤርትራ ኮይኑ ቀጺሉ። ታሪኻዊት ምንጪ ናይ ዜና መዋፈሪት ኩሉ ንጥፈታትና። ጉሬቶ ኣልጌን ወድጋን ቀይሕ መሬት ማሂመት ፈልከት ሩባ ቀብረ። ንደቂ ተባዕትዮ ኣጆኻ እንዳበላ፣ እንዳተባብዓ ናብ ውግእ ዘእትዋ ደቂ ኣንስትዮ ክሳብ ደረጃ ሓለፍቲ ዝነበራሉ እዩ እቲ ናይ ገድሊ ኤርትራ ተመክሮ ወይ ተሳታፍነት ናይ ደቂ ኣንስትዮና። ህዝቢ ኤርትራ ብመሪሕ ውድብ ህዝባዊ ግንባር ሓርነት ኤርትራ ድሕሪ መሪር ደማዊ ቃልሲ ኣብ 1991 ሓርነት ብምጉንጻፉ ደቂ ኣንስትዮ ኤርትራ ካብ ሰኪዐት